ኣብቲ ገዛ ካብ ትኣቱ ሮቤል ዋላ ሓደ ደሃያ ከይገበረ ኣርባዕተ መዓልታት ኣሕለፈ። ብህይወታ ከምኡ ዓይነት ሰብ ንፈውሲ ምሓላውካ ኣጋጢሙ ኣይፈልጥን። ሰብ ከኣ ኣብ ትደልየሉ ቦታ ክሳብ ክንድዚ ምጭካኑ ከየገረሞ ኣይተረፈን። ስምዓኒ ዶ ንስኻስ እንታይ ኢኻ ትገብር ዘለኻ? ቁሩብ እንታይ ትገብር ኣላ ለሚሳቶ ዶ ገለ ኢልካስ ደሃይ ክትገብር ኣይትፍትንን? እምበርከ ፍጥረት ሰብ ኣለካዩ ምስ በለቶ ደዊላ። እሞ ደሓን ዲኺ? ለሚድክዮ ዶ ክብል ምስ ሓተታ ክላ እዚ ሕሙም ኢላ ቴሌፎን ዓጸወት። ሸውሃት ናይ ሰብ ተረጊጡ እዩ። ኣብቲ ፈለማ ብጽምኢ ሰብ ከመይ ኢሉ ከም ዝነቐጸ ንሱን ፈጣሪ ጥራሕ እዮም ዝፈልጡ። ግና ክነብር ስለ ዝነበሮ ኩሉ መኪቱ ሓሊፉ ምስ ጽምዋ ጥቡቕ ፍቕሪ ኣብ ዝጀመረሉ ሰዓት እያ መጺኣቶ። ቀዳም ኮይኑ ቡን ኣፍሊሓ፣ ጸባሕ ዘራሪሓ፣ ክዳን ሓበሽኣ ተኸዲና ክመጽእ ተስፋ ገይራ ክትድውለሉ ቴሌፎን ኣልዓለት። እሞ ቡን ብሓንሳእ ክንሰቲ ገዛ ደኣ ዘይትመጽእ ምስ በለቶ እንታይ ከም ዝሓሰበ ከየዳገመ ሓራይ በላ። ሓራይ ክብላ ትጽቢት ስለ ዘይነበራ ግና እንዳተገረመት ቴሌፎን ዓጽያ ክትጽበ ጀመረት። ድሕሪ ርብዒ ሰዓት ይኸውን ካብ ጥራይ ኢደይ ዝኸይድ ብምባል ዋይን ተማሊኡ ማዕጾ ኳሕኲሑ ኣተወ። ድሕሪ ሰላምታ ግና ዋላ ሓደ ክዛረብ ኣይተሰምዐን። ስምዓኒ እንዶ ክሓተካ ሮቤል፣ ሰብ ኣይትፈቱን ኮንካ ዲኻ ዋላስ ንዓይ ጸሊእኻኒ ኢኻ ምስ በለቶ፣ ንስኺ ደኣ እንታይ ጌርክኒ ክጸልኣኪ? እሞ እንታይ ደኣ እሞ? ከም ሰብሲ እሞ ኸኣ ጋሻ ከም ምዃነይ መጠን እንታይ ትገብሪ ኣለኺ ክትብል ኣይትኽእልን ምስ በለቶ፣ ሰብ እንታይ ይኣብስ? በይንኻ ጥዑም በጃኺ። ሰብ ነገር ከምጽኣልካን ጭንቀት ክፈጥረልካ ጥራሕ እንተዘይኮይኑ ካልእ ዋላ ሓደ መክሰብ የብሉን ምስ በላ፣ ምስቲ እኑ የለን ስለ ዝበለት ስቕ ክትብል መረጸት። ሓቀይ እንድየ ምስ በላ ግና፣ ሓቅኻስ ሓቅኻ ኣይኮንካን። ንሰብ ሰብ እዩ መድሓኒቱ ክበሃል ኣይሰማዕኻን ዲኻ? ካብ ሰብ ዶ ኣይኮንካን ተፈጢርካ ማዕረ ክንድዚ ደኣ? እሞ ኸኣ ኣብ ስደት ናብ ሰብካ ትጽጋዕ እምበር ናበይ ደኣ ክተብል? ኣነስ ወደይ ሓደ ኣሎ ምስ በሉኒ ከመይ ተሓጒሰ መሲልካ፣ ግና እንታይ እሞ ይኣብስ ምስ በለቶ፣ ንሱስ ሓቅኺ፣ ግናሲ ተሰቢልና እንድዩ። እንታይ ክንገብር ኢልክና ኢኺ? ዝጸላእኹኺ ከይመስለኪ ኸኣ ምስ በላ፣ ደሓን ብሓደ እንዲና ዘለና ንርኢ በለት። ካብታ መዓልቲ ንውን ክቐልቀላ ይኹን ደዊሉ ደሃያ ክገብር ከማን ኣይተረኣየን። ብጣዕሚ ገሪምዎ ደንጺዎ እዩ። ከምዛ ጥዑይ ሰብ ክመጽእ ኣይጠፍእን ኢሉ ሽርብ፣ በንጻሩ ድማ ካብ ኣፍቃሪኣ ኮነ ካብ ካልእ ሰብ ቀጻሊ ይድውለላ። ብፍላይ ገሊኦም ኣወዳት ዋላ እውን ኣፍቃሪ ኣለኒ እንዳበለቶም ፈቲናኪ ክብልዋ ጦቕ እዮም ዘብልዋ፣ ግና መን ሓሲቦም እዩ? እንታይ ጸገሙ እንዳበለት ንካልኦት ኣቓልቦ ምሃብ ገዲፋ ናብኡ ደኣ ኣበለት። ግና ወዲ ዝሰምዕ ኣይኮነን። ገዝኡን ሓቢሯ ስለ ዝነበረ መዓጾ ከይዳ ከይፈተወት ክትኳሕኳሕ ተገደደት። ምስ ከፈታ፣ ኣታ እንታይ ደኣ ማዕረ ክንድዚ ናይ ደሓን? እምበርከ ምስ ጥዕናኻ ኣለኻ ዲኻ? ማዕረ ክንድዚ ክንደይ ግዜ ድየ ደዊለ? ምስ በለቶ፣ እወ ደዊልኪ ነይርኪ፣ ግና ናይ ዘረባ ሸውሃት ስለ ዘይመጽኣለይ ኣይተቐበልኩልኩን ኣይደወልኩን ከኣ መሊሰ። እዋእ፣ ናይ ብልብኻ ዲኻ? ኣብቲ ሳሎን ኮፍ እንዳበለት ተዛረበት። እወ ናይ ብልበይ። እንታይ ክትሰትዪ በላ፣ ዋላ ሓንቲ ከም ዘይደሊ ሓቢራ ኮፍ ክብል ጥራሕ ነገረቶ። ዘረባ ከይወሰኸ ኮፍ በለ። ኣብ መንጎኦም ስቕታ ሰፈነ። ጠዊቖም ብምልካፍ ሞኽ ኣቢሎማ ዝነበረት ጓል በይኑ እንዳነበረ ብቋንቋኡ ዘዛርቦ ሰብ ኣብ ጥቕኡ ዘየለ ክንሱ እሞ ኸኣ ጓል ትኣክል መጺኣቶስ እንታይ ከፊእዎ እንዳበለት ግና ምስ ነብሳ ተዕልል ነበረት። ስቕ ምስ በዝሓ ግና ከይደ በል ኢላ ገዲፋቶ ወጸት። ኮፍ በሊ የዕልሊ ኣይበላን፣ ሕራይ ክብል ጥራሕ እዩ ተሰሚዑ። በቃ ብዙሕ ክትለግቦ ፈተነት፣ ወዲ ግና ፈጺሙ ኣብ ጥቓ ክቐርብ ኣይከኣለን። ንሳ ካብኡ ዝኾነ ስለ ዝደለየት ኣይኮነትን፣ እንተኾነ ከም ሰብ መጠን ጨና ዝኾና ደልያ እምበር። ሓደ ግዜ ግና ዝግዛእ ንብረት ነይርዋ፣ ከጋዝኣ ደልያ ደጋጊማ ምስ ደወለትሉ ክቕበላ ስለ ዘይከኣለ፣ ከም ኣመሉ እንዳረኣየ ስቕ ኢሉ ስለ ዝበለት፣ ገዝኡ ከይዳ ኳሓኳሐት። እንተኾነ፣ ዋላ እኳ ደጋጊማ ጭር እንተበለት፣ ዝኸፍታ ስለ ዘይረኸበት ክትምለስ ክትብል ማዕጾ ተኸፍተ። ግና ንዝረኣየቶ ነገር ምእማን ተጸጊማ፣ ብርሓስ ተሓጺቡ ነብሱ ተዳኺሙ ምስ ረኣየት ብስንባደ ነቒጻ ተረፈት። ከምታ ገፈፍ እንዳበለ ዝመጸ ገፈፍ እንዳበለ ብደዋ ገዲፍዋ ናብ መደቀሲኡ ክፍሊ ደኣ ኣበለ። ኣታ ሓሚምካ ከለኻስ ተጽቀጥ፣ ከመይ ዝኣመሰልኻ ፍጥረት ኢኻ? ሓሚመ ኣለኹ ንዒ ምጽኒ ምባል ክትስእን? ሰብ ከሎካስ ነቒስካ ክትሓድር፣ ኣታ ክንደይ ትሓምቕ ኢኻ? ንዓናይ በጃኻ ናብ ሕክምና ኢላ ወጠጥ እንተበለቶ እኳ ኣይከይድን ኢሉ ኣቕበጸ። እዚ ሰብ ጽሉል እንዳበለት ጨርቂ ማይ ኣተርኪሳ፣ ገጹ ኣይትበል ኣፍ ልቡ ደራሪዛ፣ ዝኾነ መግቢ ክትሰርሓሉ ናብ ክሽነ ኣበለት። እንተኾነ ኣስቤዛ ዝበሃል ኣይረኸበትን። ኣታ እዚ ሰብ ክንደይ መዓልቲ ድዩ ሓሚሙ እንዳበለት ተቐላጢፋ ገዝኣ ብምኻድ መግቢ ሒዛትሉ መጺኣ ክተኾልሶ ተቓለሰት። እንተኾነ ብኢደይ ዝበልዕ ኢሉ ክቃለስ ጀመረ። ነዛ መግቢ ከልዕል ዓቕሚ ስለ ዝሰኣነ ንዓ በጃኻ ኢላ ክተኾልሶ ጀመረት። ገለ ኣርባዕተ ምስ ኮለሰ በቃ ስለ ዝበላ ጽማቕ ኣስትያ ሓንሳብ ከዕርፍ ገደፈቶ። ከይተጋየሸት እውን ነቲ ገዝኡ ኣጸራርያ መስመስ ኣበለቶ። ሰሙን መመላእታ ካብ ጎኑ ከይተፈለየት ክሳብ ዝሓዊ ተኸናኸነቶ። መግቢ ትሰርሓሉ፣ ክዳኑ ትሓጽበሉ፣ ገዛ ተጸራርየሉ፣ ኮታስ ኩሉ። ንሱን ካብቲ ዝነበሮ ቁሩብ ተመሓየሸ። ካልእስ ይትረፍ ልቡ ከፊቱ ከዕልላ ጀመረ። ክብሉ ክብሉ መወዳእትኡ ዘይፈላለዩ መሓዙት ኮኑ። ከምዛ መጀመርታ ገጽ ዘይከልኣ ምውዓሎም ምምሳዮም ገዛ እንዳቀያየርካ ብሓደ ኮነ። ኣብ ዝወዓሉ ውዒሎም መወዳእትኡ ብሓንሳብ እዮም ዘምስዩ። ጠጥዑሙ የዕልሉ፣ ይጻወቱ። ሓንሳብ ሓንሳብ ከምታ ዘለዎ ኣብ ሳሎን ሓዲኦም ንላዕሊ ሓዲኦም ንታሕቲ እግሪ ንእግሪ ተዋሂቦም ይድቅሱ። ይድቅሱ ክበሃል ከሎ ግና ጠምቀምቀም ኣይብሉን እዮም። ንሱ ንፈውሲ መሓላ እኳ ብጌጋ ብዛዕባ ከምኡታት ሓሲቡ ኣይፈልጥን። ቀደም ቀደም ከማን ረሲዕዎ እዩ። ንሳ እውን ትፈትዎ ኣፍቃሪ ስለ ዘለዋ ብካልእ ዓይኒ ኣይጥምቶን። ስምዓኒ እንዶ ክሓተካ፣ ወድን ጓልንሲ መሓዙት ክኾኑ ይኽእሉ ዶ ኢሎም ገለስ ኣብዚ ማሕበራዊ ሚድያ ክካትዑ ሰሚዐ እሞ እንታይ ይመስለካ ምስ በለቶ፣ ኣነን ንስኽን እንሕልና ዶ ኮይና ኣለና? ኣብዚ ዓለም እቲ ቀንዲ ዘገድስ ዕላማኻ ምፍላጥን ስምዒትካ ምቁጽጻር እዩ ምስ በላ፣ እሞ ንሳቶም ዝብሉሲ ምናልባት እቲ ወዲ ዝኾነ ኣጋጣሚ ክሳብ ዝርከብ እዩ እምበር ምስታ ጓል ገለ ነገር ክገብርሲ ይደሊ ዝብሉ ነይሮም ምስ በለቶ፣ ክኸውን ይኽእል እዩ። ብጀካ ካብ ኣደይ ኣቦይ ዝተወለደት እንተዘይኮይና ሓፍቲ ዝበሃል ኣይፈልጥን እየ ዝብሉ ኣለዉ። ምስ ዝኾነት ጓል ምስ ዝቀርቡ ድማ ካልእ ነገር ጥራሕ ዝረኣዮም ኣለዉ። ስለዚ ከከም ሰቡ ይፈላለዩ። ንስኺ ኸ እንታይ ትብሊ ምስ በላ፣ ኣነስ ሓቂ ዘረባ ሓሲበሉ ኣይፈልጥን፣ ግና በዚ ናተይን ናትካን ርኢኻስ እወ ክበሃል ይከኣል እዩ። እንድዒ እምበር ንስኻስ ኣነ ኣብ ልዕለኻ ዝኾነ ስምዒት የብለይን ብጀካ ሕውነት ምስ በለቶ፣ ኣጆኺ ብዓይ ወገን እውን ከምኡ እዩ በላ። እንተኾነ ግና ንእሽተይ ስራሕ ስለ ዝነበረቶ ንሰለስተ መዓልቲ ናብ ካልእ ቦታ ስለ ዝኸደ ሕማቕ ለሚዳ ምጽዋሩ ሰኣነት። ጸጸኒሓ ትድውል። እንታይ እየ ዝኸውን ዘለኹ ኢላ ነብሳ ክትቀጽዕ እኳ እንተፈተነት ኣብ ቅድሚኣ እንዳተቐጀለ ሞኽ ኣበለ። ነቲ ገዝኣ ጸልአቶ። ናብ ኣፍቃሪኣ ደዊላ ክትረጋጋእ እንተፈተነት ቁጥዕ ቁጥዕ እንዳበለት ፈጺማ ክትረዳድኦ ኣይከኣለትን። እንታይ ኮይና ኢሉ እውን ኣፍቃሪኣ ደጋጊሙ እኳ እንተሓተታ ንባዕላ እንታይ ከም ዝኾነት ትፈልጥ የላን። ድሕሪ ሰለስተ መዓልቲ ምስ ተራኸቡ ግና በቃ ፍሉይ ሓጎስ ተሰምዓ። ስቕ ኢላ ፈሸኽሸኽ ኣብዝሐት። ካብቲ ከይድዎ ዝነበረ ቦታ እውን ጽብቕቲ ክዳን ስለ ዝረኣየ፣ ኣጋጣሚ ተማሊኡላ ስለ ዝነበረ፣ ምስ ሃባ እሞ በቃ ብታሕጓስ ክትጭደድ ቁሩብ ተረፋ። በቃ ካብታ መዓልቲ ሙሉእ ብሙሉእ ኣቓልቦኣ ብኡ ተሰርቀ። ካብ ምስ ኣፍቃሪኣ ምስኡ ክትዕልል ትደሊ። ኣፍቃሪኣ ምስ ዝድውለላ እንዳረኣየታ ስቕ ትብል ወይ ተቐቢላ ሓጺር ሓጺር ትምልሰሉ። እንታይ ዝኸውን ዘለኹ ኢላ ተመራሚራ ተመራሚራ ኣብ መወዳእታ ዝበጽሐቶ ነገር እንተሎ ግና ኣፍቃሪኣ ገዲፋ ምስ ጎረቤታ ፍቕሪ ከም ዝሓዛ እዩ። ነዚ ሓሳብ ካብ ሓንጎላ ከተውጽእ ብዙሕ ተቃለሰት። እንተኾነ ተሳዒርኪ ክብሉ ኣቕበጻ። ግደ ሓቂ ነፍቃሪኣ ትፈትውያ ግና ሃንደበት እዩ ድቡላ ወሪድዋ። ትገብሮ ጠፊእዋ ብዙሕ የዕለበጠት። ናብኡ ከይከደት እግራ ከተሕጽር ፈተነት፣ የግዳስ ኩሉ ኣይሰርሕን ኢሉ ህርብት በላ። ዝገረሞ ሮቤል እውን እንታይ ትኸውን ከም ዘላ ካብ ምሕታት ዓዲ ኣይወዓለን ግና መልሲ ካብኣ ክረክብ ኣይከኣለን። ኣታ ሮቢ ሓወይ፣ ኣነስ እምበር ዋላ ምሳይ ከለኻ ይናፍቐካ ኣለኹ። ኣብ ገዝኡ ኮይኖም ድራማ እንዳረኣዮም ሃንደበት ከምኡ ትብሎ ዘላ። ሕማቕ ኣለኺ፣ እንታይ ኢኺ ትኾኒ ዘለኺ ምስ በላ ዓይኑ ካብ ቲቪ ከይኣለየ፣ እንታይ ፈሊጠ ኢልካኒ ኢኻ? ካብ ክርእየካ ፍሉይ ስምዒት ይስምዓኒ፣ ሓጎስ ብሓጎስ ይኾን ምስ በለቶ፣ ኣቲ ጓል ኣፍቂርክኒ ዲኺ? ነፍቃሪኺ ገዲፍኪ ምስ በላ፣ ኣይፈለጥኩን፣ ከምኡ ዶ ይመስል ምስ በለቶ፣ ንስኺ እምበር ንገርኒ ምስ በላ፣ ግደፈኒ በጃኻ ካልእ ይኣኽለኒ ኢላ ስቕ በለት። ንሱ ግና ምስ ነብሱ ምዕላል ተተሓዙ። ካብቲ ክትገብሮም ዝቐነየት ፍሉይ ምንቅስቓሳት ተበጊሱ ኣፍቂራትኒ ኣብ ዝብል መደምደምታ በጽሐ። ስምዕኒ እንዶ፣ ሓቂ ክንዛረብ እንተኾይና ኣፍቂርክኒ ኣለኺ። ኩሉ ምንቅስቓሳትኪ ከምኡ እዩ ዝሕብር ዘሎ። ኣፍቃሪ በቲ ኣቐሚጥኪ በዚ ንኣይ ክተፍቅሪ ግና ትጽቢት ኣይነበረን ምስ በላ፣ ክኸውን ይኽእል እዩ ኣይፈለጥኩን ኢላ ትም በለት። ብዝኾነ ምሳይ ኣይትሕሰብዮ። ኣነ ፍቕሪ እምነት ኢለ ዝኣምን፣ ብጣዕሚ ከም ትፋቐሩ፣ ከምቲ ዘዕለልክንን ካብ ኩነታትኪ ርእየ እውን እየ ዝፈልጥ። ኣፍቃሪተይ ኣላ ኢሉ ብሃንቀውታ እንዳተጸበየኪ፣ ኣብዚ ምስ በጻሕኪ፣ ምስ ድሒርኪ ዝተላለኽዮ ሰብ ፍቕሪ መስሪትኪ ክትጠልምዮ ጽቡቕ ኮይኑ ኣይስምዓንን እዩ። ደሓር ድማ ኣነ ኣብ ከምኡታት የለኹን፣ ብጌጋ እውን ብዓይኒ ፍትወት ካልእ ጠሚተኪ ኣይፈልጥን ምስ በላ፣ ሕሙም ስኢልካ ዲኻ ኣፍካ ዝሃበካ ትልፍልፍ? ኣነ ኣፍቂረካ ዝብል ዘረባ ካብ ኣፈይ ወጺኒ ኢላ ገዲፋቶ ንገዝኣ ጸርጸር እንዳበለት ከደት። ኣብ ገዝኣ ከይዳ ግዳ ቀሲና ኮፍ ክትብል ኣይከኣለትን። በቲ ኣፍቃሪኣ ይድውለላ፣ ንሳ ድማ ናብ ሮቤል ጎረቤታ ክትድውል ትደሊ። መወዳእትኡ መፍትሕ ገዝኡ ኣብ ኢዳ እንድዩ፣ ማዕጾ ከፊታ ኣትያ ኣብ ጥቕኡ ኮፍ በለት። ጸርጸር ኢልኪ ዶ ኣይከድክን? እንታይ ክትገብሪ ደኣ ተመሊስኪ መጺእኺ ምስ በላ፣ ይምልከተካ ኢላ ተነፊሓ ስቕ በለት። ናይ ብልባ ከም ዘፍቀረቶ ኣይሰሓቶን። እንተኾነ ኣብ መንጎ ፍቕራት ኣትዩ ክዘራረግ ድሌቱ ኣይኮነን። በቲ ሓደ ኸኣ ኣብ ልዕሊኣ ናይ ፍትወት ስምዒት የብሉን። ኣነ ዝገርመኒሲ ኣነ ጥራሕ በይነይ ጓል ንዓኻ ትመስል ኣብዚ እናሃለኹ ብካልእ ዓይኒ ኣይጠመትካንን ማለት ድዩ? ምስ በለቶ፣ ኣይጠመትኩን፣ ከምቲ ዝበልኩኺ ብጣዕሚ ኣፍቂርክኒ ኣለኺ፣ ግና ኣይትሕሰብዮ ናይ ብልቢ ነቲ ንዓኺ ሃንቀው እንዳበለ ዝጽበ ዘሎ ኣፍቃሪኺ ደሃይ ግበሪ። ዋላ እኳ የፍቅረካ ትብል ቃል ካብ ኣፋ እንተዘይወጻ፣ ኣብ ፍቕሪ ክተእትዎ ግና ዝተፈላለየ ጻዕርታት ኣካየደት። እንተኾነ ፍሉይ ገይሩ ፈጢሮ ግዲ ኮይኑ ፈጺሙ ዋላ ደኣ ጓል ካብ ዘይርአ ክንደይ ይግበር ደኣ እምበር ዋላ ዋላ ዝኾነ ነገር ክብል ክገብር ኣይፈተነን። በቲ ዘላቶ ደረጃ ዝኾነ እንተዝሓታ እውን ኣይምስዓበቶን። እንተኾነ ልቦና የዕብዩ ምስ ኣፍቃሪኣ ፍቕራ ክትቅጽል ጥራሕ እዩ ዝምዕዳ ዝነበረ። ምስ መረራ ልዕሊ ዓቕማ ምስ ኮና ግና ኣፍቂረካ ኣለኹ ዝገበርካ ግበረኒ ኣብ ዝብል መደምደምታ ከይፈተወት በጽሐት። ኣይበልዕን እየ ኣይሰትን ኢላ እውን ሕራይ ዝብል ቃል ካብ ኣፉ ክወጽእ ዝከኣላ ተቃለሰት። ወዲ ግና ፈጺሙ ኣነውን ይፈትወኪ ኢሉ ክቕበል ኣይመረጸን። ግደ ሓቂ ትጽላእ ጓል ኣይኮነትን። ከምዚ ገይራ እንዳተሳቐየት ነጻ እንተትኸውን ዓይኑ ኣይምሓሰየን፣ ግና ነፍቃሪኣ ክብድሎ ምርጭኡ ኣይኮነን። በጃኺ ሰብ ዝብለኪ ስምዒ፣ ነብስኺ ኣይተበላሹ ኣይትሕስሚ ምስ በላ፣ እሞ እንታይ ክገብር ትደልየኒ ኣለኻ? ኣነ ካብ ሓንጎለይ ከውጽኣካ ኩሉ ገይረ ጽዒረ ግና ልዕሊ ዓቕመይ ኮይኑኒ እሞ እንታይ ክገብር ይኽእል? ፈትየ መዓስ ኮይነ ዘርሞ ዘርሞ ካብ ዝተርፍን ህይወት ጓል ሰብ እንተ ደሓንካስ እንታይ ኣለዎ ምስ በለቶ ብጣዕሚ ደንገጸላ ሓዘነላ። ንሱን ኣብ መንጎ ተቐርቂሩ ዝገብሮ ጠፊእዎ ጭንቕ በሎ። እዚ ኩሉ ስምዒታ ግና ነፍቃሪኣ ኣይነገረቶን ነይራ። ኣብ መወዳእትኡ ክነግሮ ኣለኒ ኢላ ኣብ ዝወሰነትሉ ሰዓት ግና ንሱን ዝነግረኪ ነገር ኣለኒ በላ። ንኣጋጣሚ እንታይ ብናትካ ይጀመር ምስ በለቶ እቲ ናይ ካናዳ ፕሮሰስ ከም ዝሰለጦ ግና ናብኡ እንተኸይዱ ኸኣ ነገራት ክሳብ ዘሳልጥ ግዜኣ ከቃጽለላ ተቐርቂሩ ከም ዘሎ ሓበራ። ካብ ጭንቀት ዝገላግላ ሓሳብ ሒዙላ ስለ ዝመጸ ሕጉስ በለት። ክልቲኦም በብወገኖም ፕሮሰስ ክፍትኑ ንሳ ናብ ኤውሮጳ ስለ ዝሰለጣ ገዲፋቶ መጺኣ። ንሳ እውን ኣብ ውሽጣ ዘሎ ነገር ከይሓብአት ምስ ደርጓሓትሉ ካብ ኩነታታ ተበጊሱ ጥርጣረ ከም ዝነበሮን ካብ ኣፋ ክወጽእ ይጽበ ከም ዝነበረ ሓበራ። ኣዝየ ዘፍቅረኪ ሰብ ኢኺ። ብሓንሳእ ከለና እውን ጽቡቕ ግዜ የሕሊፍና ኢና። ብልቢ ተፍቅርኒ፣ ሓልዮትኪ ኩልንትናኺ ለጊስክለይ ኢኺ። ገጽ ክትከልእኒ ኣብ ዝጀመርክሉ ሰዓት ነገራትኪ ክለዋወጠኒ ምስ ጀመረ እዩ ብውሽጠይ ደም ነቢዐ ግና ኣዝየ ስለ ዘፍቅረኪ ክኸስረኪ ምርጫ ኣይነበረን። በቲ ኮይኑ በቲ ጻዕዳ ይጽናሕኺ። ኣምላኽ እውን ምቕርቃርኪ ርእዩ ነዛ ፕሮሰስ ኣሳሊጥዋ ኣሎ። ምልምማድ ዘምጽኦ ፍቕሪ ምዃኑ ኣይስሕቶን እየ። ንዘንተ ዕለት ኣብ ልበይ ፍሉይ ቦታ ኣለኪ። ድሕር ደጊም መመንገድና ንግበር ኣሕዋት ኢና። ንሓዋሩ ሰላም ዝሰፈኖ ህይወት ይምነየልኪ። ካብዛ ሰዓት ንየው ናተይን ናትክን ፍቕሪ ኣብቂዑ። እዚ ክብለኪ ከለኹ ግና ምስናይ ጓሂ ምስ በላ፣ ይፈልጥ እየ ዝያዳይ ኣይትሓዘለይ ክብለካ ጥራሕ እየ ዝኽእል። መዓት እዩ ወሪዱኒ እምበር ፈትየ ኣይኮንኩን። ካብ ዝገርመካ ሮቤል ከማን ንዓኻ ሓልዩ ፈጺሙ ኣብ ጥቕኡ ምቕራብ ከሊኡኒ ግና በጃኻ ይቕረ ግበረለይ ምስ በለቶ፣ ጸገም የብሉን ኣጆኺ ጥራሕ መሐጎሲኺ ግበሮ። ጓሃየ ኣብ ውሽጠይ ኣቐዲመ ቀቢረ ኢሉ ጽቡቕ ተመንዩ ተፋነዋ። በይና ኮይና ዝኣኽላ ነቢዓ ናብ ሮቤል ከይዳ ኩሉ ምስ ነገረቶ ናብ ናቱ ደዊሉ ምስ ኣረጋገጸ ማዕረ ክንድዚ ካብ ፈተወትኒ ደኣ እሞ ኸኣ ፈጣሪ ባዕሉ ናብዚ ሒዙለይ ካብ መጸ እሞ ኸኣ ነጻ ካብ ኮነት ነዚኣ ምሕሳም ዕሽነት እዩ ብምባል ፍቕራ ደኣ ተቐበሎ። ናትካ ዝበሎ ዘበለ ነገር ኮሊሉ ኮሊሉ ምምጽኡ ስለ ዘይተርፎ፣ ንስኻ ክትገብሮ ዝግብኣካ ነገር ጥራሕ እንዳገበርካ ንህይወት ብትዕግስቲ ምምራሕ እምበር ምጭናቕ ዝበሃል ኣየድልን እዩ። እቲ ምንታይሲ እቲ ዝፈጠረካ ኣምላኽ ገዲፉ ስለ ዘይገድፈካ ኩሉ ግዜ ኣብ ጎንኻ ስለ ዘሎ።